ዕለታዊ ዜናታት ቅድድም ብሽክሌታ 3 ለካቲት 2024 ኣኽሊሉ ኣረፋነ ማለት ኣሰሲዑ ይኤል ሃብተኣብ ዘርጋ ተቐየሩ ናቱ ኣብ ክሮኖሜተር ሰላም ከመይ ትዕሉ ዝኽበርኩም ተኸታተልቲ መደብና እንኳዕ ናብ ቻነልና ብሰላም መጻኹም ሎሚ ከሞቱ ኣዝዮም ዝሕጉሱ ዜናታት ሒዝና መጺናልኩም ኣለና ክሳብ መወዳእታ ምሳና ሓበሩ እዚ ናይ ሎም ዜናና ብዓቢኡ ኣብቲ ሎም መዓልቲ ናይ ካልኣይ መድረኹ ዘካየደ ዙር ሩዋንዳ 2024 ይከተኩር ምስኡ ምልኣቢልና ከዓ ደሃይናት ናይቲ ናትናኤል ተስፋፅን ዝሳተፈሉ ዘሎ ዙር ኢማራት ዓረብ ኣለና ስለዚ ንኩሉ ዜናታትና ክሳብ መወዳእታ ክሰምዑ ነዛ ቪድዮ ላይክ ነዛ ቻነል ከዓ ሰብስክራይብ ኮመንት ሼርን ክትገብሩ ንምሕፃን ሰናይ ምክትታል ኣኽሊሉ ኣረፋነ ማለት ኣሰሲዑ ይኤል ሃብተኣብ ዘሪጋ ተቐይሩ ሩዋንዳን ለማዓልቲ ቅድድም ብሽክሌታ ይኮኑ ክርእዩ ውዒሎም ድራማታት የንቅዕዘቡ ውዒሎም መወዳእታ እዚ ትርዳእካ ኣንጠልጣሊት ድራማ ን140 ኪሎ ሜትር ኣብ ዝተዘርግሐ ርሕቀት ክትረአ ውዒላ ዙር ሩዋንዳ ዓቐባ ዝበዝሖ ዙር ብምዃኑ ኣቐዲሙ ከግለጽ ቀኒዩ ናይ ዓቐብቲ ኣዳደምቲ ሒዛ ዘይተኣቱ ጋንታ ኣኺልዋ እዩ እክብ ዝቐነየተን ነጥባን ግዜኣን ኣረኪባ ትጽቃዕ ተኣዳደምቲ እውን ብውልቆም ተመሳሳሊ ዕድል እዩ ዘለዎም ሎም ዝሓዝዋ ማልያን ነጥብን ንጽባሒቱ ውሕስነት ኣይብሎምን ሎም መዓልቲ ኣብ ዝነበረ ዙር ሩዋንዳ እውን እዚ ተራእዩ ብጫ ማልያ ኣብ ዝባነ ገይረ ኣቴ ኢሉ ዝተሓጎሰ እስራኤላዊ ተቀዳዳማይ ብጫ ማልያኡ ርእሱ ኢንዋ ምርሃ ቅዱስ ውን እንተኾነ እቲ ዝበለፀ ኣፍሪቃዊ ተቀዳዳማይ ዝብል ክብሩን ማሊኡን ሎም መዓልቲ ሲኢንወሎ ሎም መዓልቲ ዙር ሩዋንዳ ሓደ ንኩሎም ተቀዳደምቲ ዝርግርጋ ኣትዩ ፋሕ ብትን ዘእተወሎም ተቀዳዳማይ ርእዩ ሓሊፉ 4 ግዜ ኣብ ናይ ነጥቢ ዘውህቡ ውድድር ኣትዩ 3 ግዜ ቀዳማይ ዝወፀ ጅግና መንእሰይ ርእዩ ተዓፂሎ እዚ ነዝሎም ዝመፀ ፋሕ ብትን ተሓታቲ ዝኾነ ተቀዳዳማይ ግን መን እዩ ካልኣይ ኮነን ኤርትራዊ ይኤል ሃብተኣብ ሎም መዓልቲ ነብሪ ተቐይሩ ውዒሉ ጠንቂ ናይ ዝኩሉ ዘንሓጥሓጥን ፋሕ ብትንን ከዓ ንሱ እዩ ሙሉ መዓልቲ ምስ ሳልሳይ ርእሱ ሃዲሙ ውዒሉ እቶም ምስኡ ዝነበሩ መተሃድምቱ ግን መሳኒቱ ምር ንብቕዓቱ ዝዳርግ ቅልጣፈ ይነበሮምን ኣብ ጫፍ ናይ ነጥቢ ሕንፃፅ ኣብፅሑ ክላህለዎም ውዒሉ ዓባይ ጉጅለ ንዑ ከተርክብ ክትብል መሊሳ ፋሕ ብትን ኣትዋ ብጫ ማልያ ወኒነ ኢሉ ንክብሪ ማልኡ ከርክብ ዝሓሰበ ኢትማር ኤልሆምን እንተኾነ ብድኻም ተሰኒፉ ድሕሪት ተሪፉ ይኤል ሃብተኣብ ኣብ ናይ ዓቐብ ነጥቢ ጥራይ 32 ነጥብታት ብምውህላል ብዘይ ተቃፃፅይ ማልኡ ተረኪቡሎ ብተወሳኺ እውን ዝበለፀ ተቀዳዳማይ ቅፅበታዊ ውድድር ብምዃኑ እውን ካልኢት ማልያ ወኒኑሎ ኣብዛ ናይ ቅፅበታዊ ውድድር ማልያ ብ14 ነጥብታት እዩ ዝመርሕ ዘሎ ይኤል ሎም መዓልቲ ፍጹም መትሓዚ ነበሮ ኣብዚ ናይ ሎሚ ውድድር ዝበዝሑ መራሕቲ ተቀዳደምቲ ብዙሕ ግዜዮም ከሲሮም መራሕቲ ሃገራዊት ጋንታ ኤርትራ ኮይኖም ዝኣተው መርሃዊ ቅዱስ 2 ደቂቕን 9 ካልኢትን መትከል ኢዮብ ከዓ 2 ደቂቕን 55 ካልኢትን ግዜ ዝኸሰሩሉ ውድድር ፈጺሞም እዮም ካብ ኮረሻ ብሽክሌቶም ወሪዶም ናሆም ዘርኣይ ከዓ 22 ደቂቕ ኣብ ውሽጢ ሓንቲ መዓልቲ ከሲሩ እዚ ውፅኢት ናይ 3 ኣባላት ሃገራዊት ጋንታ ኤርትራ ርኢኻ ክስንብድ ናይ ግድን እዩ ይኹን እምበር ኤርትራ መትሓዚ የብላን ካብ ቅድሚትን ካብ ፖድየምን ትወርድ ሃገር ኣይኮነትን ሎሚ እውን ኣኽሊሉ ኣረፋነ በይኑ ጥራይ 3 ማልያታት ዝወነነሉ ካልእ ምቁር ድራማ ኢና ርኢና እቲ ካልእ ዝዓበየ ዓወት ኤርትራ ከዓ ያፌት ሙሉጌታ ዝመዝገቡ ውፅኢት እዩ ያፌት ኣብዚ ዕለት ምስ ኩሉ ሓደ ተመክርኡ ዘልሓጥ ኣይበለን ኣብ ዓቐብ ከመይ ኣንበሳ ምዃኑ ዘርኣየሉ ውድድር እዩ ነይሩ ካብ ቀዳማይ ዝኣተወ ብ16 ካልኢታት ጥራይ ተፈንዲቱ ኣትዩ ኣዝዩ ኣደናቂ ውፅኢት እዩ ያፌት ሙሉጌታ መዝጊቡ ኣብ ጠቕላላ ናይ ግዜ እውን ብተመሳሳሊ 16 ነጥቢ ጥራይ ተፈንቲቱ ዘሎ ብናይ ትሕቲ ዕድመ ብሉፅ ግዜ ከዓ መበል ሳልሳይ ኮይኑ ይመርሕ ኣብ ናይ ብጫ ማልያ ሃገራዊት ጋንታ ኤርትራ ትፅቢታ ካብ መርሃዊ ቅዱስን መትከል ኢዮብን እዩ ነይሩ እዛ ናይ ሎሚ መድረኽ ግን ኣኽሊሉ ኣረፋነ ክሳብ ክንምንታይ ንኩሉ ዓይነታት ማልያታት ተዳልዩኩም ዝመፀ ዘርኣየት ውድድር ነይራ ተቀዳደምቲ መወዳድርቱ ክተርፉ ከይተረፈዩ ሸርሸር ብምዃን ደሚቑ ዘሎ ኣኽሊሉ ኣረፋነ ማልያ ዝበለፀ ኣፍሪቃዊ ተቀዳዳማይ ካብ መርሃዊ ቅዱስ ተቐቢልዋ ማልያ ዝበለፀ ናይ ትሕቲ 23 ዓመት ኣብ ዝባንያ ዘላ ኣብ ርእሲ እውን ዝበለፀ ኣፍሪቃዊ መንእሰይ ተቀዳዳማይ ናቱ እዩ ሕጂ ቁልሕ ዝብላ ዘሎ ማልያ ናይ ግዜ ብጫ ማልያ ጥራያ ካብ መራሒ ولا حتى كان يتمنتهم زخسر جزيبلون بالمعالت الرأي تبليزو كما بالعصر تحدى لما بالشرشة درجة حقور يوم عدلو بتحري أغلي للصعب زلو إرشاد على دماي كانتا بايك إيد داوت يماني أما بالعصر درجة حيركب دحري داوت كا يافيت أما بالعصر تلتن درجة كوني صعبة مرهاو قدوس بكل تدائغن
شعبت كاليتن تفنتيدو مبل 25 درجة له أمان عواتن متكل إيابن مبل الساسان قلتن سالسان سلستون كونهم يسعبو نايلو معالتي نبوس يال حبت أبكا مبل 50 قلتن علو نهم زرعكا مبل 7 قلتن درجة كون يسعب هجرات بنت إرا كاب ناي شرشة درجة مثالن ما قابلتن أما رحنا زغنيت كيك ستيبلين كاب قدما درجة نبشاو أي درجة وريد الله بحفشا زانايلو مع السلسيت مدرك جوناتان ريستريبو قدما يكونوا قوة الله كله جوزيف بلاكمور كالاي ريبنج رندري كاسال ساكونو بسعبهم حنزاز رقيتهم أخليلو عرفانا شاد شاي داوت يمانة بايك إيد مبل إسرا يافيت ملقيتا مبل إسرا كلتن مروق قدوس إسرا حموشن عود عمان UCI مبل سالسان كلتن مدكل إيب مبل سالسان سلسن ييل حبت أب بايك إيد مبل 5 كلتن نهم زرعي مبل 8 سلسن داوت هولد برهان ميسارس كا مبل 8 شوعتن أتهم اللو أما جزء تحريزانا يلو معالتي سلسلة مدرخ ريبينج رندري قداما يلو جيكامو فيلا كالاي ويليام لسفقا سالسا يكونم سعيبهم قدامو سلسة لو أغليل عرفانا شاد شاي داوت يماني بايك إيد مبال إسراء يافيت مبقيتا مبال إسراء كلتان مرهق قدوس إسراء حموشن عوض أمان UCI ساسان كلتان مدكال إيب مبال ساسان كلتان يل حبت أب بايك إيد مبل 5 كلتن نهم زرعي مبل 7 كلتن داوت ولد برهان ميسارسكا مبل 8 جعتن علو ناتو أب كرونومتر سورة إمارات عربون لمون بناي ولكينا كرونومتر وددريك أزلو وعيلو نيرو أبسس زور ساتف زولو تمالي كاب كبير حدا غازدحاني جيبنا إرهوناتنا التسفات إنكا مبل سون حموشن ببغان وددرو بسلام فتجمو أبزو وددو ناتو مبل 10 كونيو وددرو جميرو 5 كيلومتر أب ساعات اندارجت أخا نتي 10 كيلومتر زرقاء تترقى أو وشي 14 دقيقة 3 كالي تنزازمو نسو وددر سعوتلو اتي دحرناتو استبقسة براندون ماكينالتي 5 كيلومتر أب ساعات اندارجت أو وشي 10 دقيقة 27 كالي تنزازمو ناتمال تسفاتين أب حفشاوي ناقزي سلدا أم بلسون كلتن درجة يزولو بزا قد أمي زغط الودرات ناتو عوتن سلامن كخوون نمنا زخبركم تخطاتلتنا نمر زبالنا زيناتات نزي مسل بمدبنا عجبكم كتكون تصفى نقبر عمل صبح مدبنا يرخبنا سنة معلت الليتم ببزلنا